سلام تعنا هبلنا زخبركن تغطاتلت مدبنا مبل 110 ودر جراند تور دي فرانس زمتص قدام حده حمله كخفتيو ابزي ودر ايرتراوي بينيام جرماي كقدادميو لومي سولس 27 سنه 2023 اب زغرب سمناوي مدب سبورت نزعبازي كدسسيو مكتالكم بخبرنا عدم ودر جراند تور زور فرنسا ويكا تور دي فرانس اوشت 23 معلتات سلاسل 21 مدرخات زلو عمتاوي اور حمله زكايد قدم بشكلتايو الزورزي حدا كابتوم زعبيو سلسه ودرات جراند تورني عالمنا مالت تور دي فرانس جيرو دي ايطاليان فولتا اسبانيان كوينو كاب كلهم تيزقدمن زلعلي كبرن زنان زلوون قدميو تور دي فرانس شمو كم زحبرو زبزح كفالو امريت هاجر فرنسا زكايد كون كلو كمتوم كالوت ودرات جراند تور ساعتي نيكالوت هاجرات هاقواريصو يحلفيو እዚ ቱር ኣሃዲሉ ክጅምርን ከሎ ንቆጽሪ መሸጣ ናይታ ኣብ 1900 ዝተመስረተት ኣብ ስፖርት እትግደስ ጋዜጣ ላውቶ ክብ ንምባል ተባሂሉ ጀሚሩ ኣብቲ እዋን ቀዲማ ኣብ 1892 ፈለማ እዋን ሕትመት ዝበቕዐት ለቬሎ ስማ ጋዜጣ ነይራ እዛ ጋዜጣ እዚኣ መዓልታዊ 80,000 ዝበዝሑ ሕታም ጋዜጣ ናብ ዕዳጋ ተዘርግሕ ነበረት እንተኾነ ግን ኣብ መጀመርያ 10 ክፍለ ዘመን ንማእሰርቲ ሓደ ንጀርመናውያን ምስጢራት ሸየጥካ ተባሂሉ በጠቐነገበን ክድዓት بحثت تخصيصو نحلفت زتفرده ألفريد دريفيوس زتبهله وتهدر دقيفة بمصحف بزحات ابتا غازيطا موعواع زكايدو زنبرو عبي تكالات يتحقسون كموتسي تغا كالئ نغازيطا لفيلو تتصابا لاوتو فيلو زتبالت غازيطا كمتقوم قبرو يقون برزا دحرا نتي فيلو زبل مغصل تاسما مستا كاندي فيلو سما غازيطا بمثالو ببيت فردي نخت اليو زتأززت غازيطا لاوتو كمتي دقفتا زدليو قطري انببتي كتسحب اي بقعتن أزي زتحساسبهم بورد أساندات تا غازيطا أور 1902 بزعبا زصقم نمزتاي تغابو ابتا اخيبا دما كاب كلهم ابالات تا غازيطا بعدمه نيشتاي زخونه ود 26 عامت جيو ليفريف نمولاد ودر تور دي فرانس مسر زخونه نمعلتات زقصله قدم بشكلتا بتا غازيطا كسرعن بزمن قد زدما عداغا غازيطوم كوغلعلع كم زخيلن حسابو فسسه إذا حساب بتصوتو تقبلنا سلازرخبه أور حتريش 1903 قدميو ترايون تخايدون زي فلت بعينتو فلي زخونه قدم سريعهم هلاهم نهزبي أفلتو بدحرزي تقدادمتي 10 فرانك كفيلهم دحري مزغابهم تور دي فرانس أبحت حملش 1903 لك 10 دقائق دحر قطري كاب أفافيت أب مونتيغرون تبال نشتي فرنساي تعدي تركب كافي غفي ماتا بمنقدي جورج أبرانز تبالي والكسب تمريقون غلي زي أوشت 10 شمون تمعتات شدش مدرخات زت غلي بغر ولدر أب قداماي مدرخ كاب مونتيغرون ناب ليون 497 كيلومتر أب كالاي مدرخ كاب ليون ناب مارسي 347 كيلومتر أب سالساي مدرخ كاب مارسي ناب تولوز 423 كيلومتر أب رابعي مدرخ كاب تولوز ناب بوردو 398 كيلومتر أب حمشاي مدرخ كاب بوردو ناب نانت 425 كيلومتر أب شادشاين مزازمن مدرخ دما كاب نانت ناب باري 471 كيلومتر بحفشا كل تشحن 428 كيلومتر تقعيزو رحكات زوم مدرخات كاب من وحوم زتل عليه حدا مدرخ كساب الصعب معلتي يسالت نبره ابزي تاريخاوي مخفتي استات سوسا تقدادمتي كافلما استبقسو كون كلو كاباتهم 21 تقدادمت تراي ناب كتما باغي بصيحهم نزي بخر الزر اب قداماي حمشاين مزازمن مدرخات قداماي بموصا زعبللو موغيس غاغا اب ساعات 25.95 كيلومتر ان تغعزه نتي استتقصر رحقت ب 94 ساعات 33 دقائق 14 كاليتاتن بمعمام قداماي تعواتنا يتزركونه كم عصبي عوت دما 3000 فرانك تشلمه غاغا نتي كالاي زوصه لوسيان بوتيه ب3 ساعاتيو بليصو ازي اب مونغو قداماي كالاي درجه زحزو تقدادمتي زترايه غاغيزيخا بدحريو كساب ليتلومي ايتغستن جيو لفيفغ زفلو حساب بمعواتو بزعمه شط حتامات غازيطا لاوتو كاب 25 شح ناب 65 شح عبي اتوصري كاب غيزنا عبي دما اب 1908 ناب 4 مليون عرقه بنصار زي غازيطا لفيلو اب 1904 طفيشا تعصوت غازيطا لاوتو مس جرمناوያን وررتي بزنبرا متأثر دحري مزام كالاي كينات عالم كتعصوب مقدادا نودابي نايت وددر غازيطا ليكيب تركبتو كاب 2022 جميرو دما نغازيطا ليكيب حويسكا زتفلاليا مراغبيتات زوننن كمون سبورتاوي ودرات زودبن تكال اموري سبورت اورغانيزيشن ويكا ASO نزقدم امسرع يركب غازيطا لوتو اب بوغري ودر تور دي فرانس دحري زرخبتو فنان زب وصيت اب صعب عامتون ودر سرعت
እንተኾነ ግን ኣብ ልደት ናይቲ ውድድር ዝተዓወተ ሞሪስ ጋጋ ዝርከቦም 9 ተቐዳደምቲ ከታልሉ ስለ ዝተረኽቡ ካብቲ ውድድር ተኣለዩ ብሰሪ ዝምትላልን ጎነጻትን ኣሰናዳኢ እታ ጋዜጣ ዝነበረ ሄንሪ ደዝግራንጅ ነቲ ውድድር ንሓዋሩ ደው ከብሎ ምዃኑ ኣፍለጠ ይኹን እምበር ቅጥዑ ምስ ነፈሰሉ ጋዜጡ ኣብ 7 ዓመት እውን 6 ዘይኮነስ 11 መድረኻት ዝሓቆፈ ውድድር ቱር ዲ ፍራንስ ከተካይድ ምዃና ስርቅን ምትላልን ንምውጋድ ድማ እቲ ኣብ እዋን ለይቲ ዝካየድ ዝነበረ ኣካል ናይቲ ዙር ዝኾነ ቅድድማት ከተርፍ ምዃኑን ከምኡውን ዕውታት ኣብ ክንዲ ብግዜ ብነጥቢ ክፍለዩ ምዃኖም ዕላው ገበረ ከም ውፅኢት ናይዚ ድማ ኣብ መድረኽ ከምኡውን ብሓፈሻ ኣብ ጠቕላላ እቲ ዙር ዝሽፍን ዝነበረ መጠን ርሕቀት ብተዛማዲ ጎደለ ብተወሳኺ ድማ ካብ 1905 ክሳብ 1912 ኣብ ዝነበረ እዋን እዚ ኣገባብ መፍለይ ውፅኢት ተቐዳደምቲ ብነጥቢ ተሰርሓሉ ብዝሒ መድረኻት ዙር ፈረንሳ ኣብ 1910 ካብ 11 ናብ 15 ክብ ድሕሪ ምባሉ ክሳብ 1924 ዓ.ም ከምኡ ኢሉ ቀጸለ ብመሰረት ሕጊ ናይቲ ውድድር ክሳብ 1930 ኣብ ዝነበረ ግዜ ሓደ ተቐዳዳማይ ኣብ መንጎ ውድድር ብሽክለታ እንተደኣ ተበላሽቶ ብዘይ ናይ ዝኾነ ካልእ ሓገዝ ንብሽክለቱ ባዕሉ ክዕርያ ከምኡውን ካልእ መተካእታ ብሽክለታ ከይቀየረን ጉዕዙ ንኽዓምም ይቕሰብ ነበረ ቱር ዲ ፍራንስ ብዘይካ ኣብ ቀዳማይን ካልኣይን ውግእ ዓለም ዓመታዊ ብዘይ ብኩራት ኣብ ምስልሳል ይርከብ ብዚሕ ኣቃውማት ውድድር ድማ ድሕሪ ካልኣይ ውግእ ዓለም ካብ 15 ናብ ካብ 20 ክሳብ 25 መድረኻት ብምዕባይ ኣብ ከባቢ 21 መድረኻት ተደሪቱ ይካየድ ኣሎ ኣብቲ ፈለማ እዚ ዙር ክጅምር እንከሎ ብግዜ መሪሕነት ዝጨበጠ ወይ ከዓ ዝተዓወተ ተቐዳዳማይ ቀጠልያ ዝሕብሩ ጨርቂ ኣብ ቅልጽሙ ይኣስር ነበረ እዚ ሕጂ ስራሓሉ ዘሎ ኣብ ነፍሲ ወከፍ መድረኽ ይኹን ኣብ መወዳእታ ዙር ብውህሉል ግዜ ዝወሓደ ሰዓት ዘመዝገበ ተቐዳዳማይ ዝለብሶ ብጫ ማልያ ክሳብ 1919 ኣይተተኣታተወን ሕብሪ ናይቲ ማልያ ይኹን ምልክት ናይቲ ውድድር ብጫ ንክኸውን ዝተመርጸሉ ምኽንያት ጋዜጣ ላውቶ ኣብ ብጫ ሕብሪ ዘለዎ ወረቐት ትሕተም ስለ ዝነበረት እዩ እቲ ንመጀመርያ እዋን ብጫ ማልያ ዝለበሰ ተቐዳዳማይ ፈረንሳዊ ኢዥን ክሪስቶፍ ነበረ ኣብ መወዳእታ ሱሳታትን መፋረቕ ሰብዓታትን ዝቀዳደም ዝነበረ ቤልጂማዊ ኤዲ መርክ ንብጫ ማልያ ኣብ 96 መድረኻት ለቢሱ ብምስላፉ ብብዝሒ ክብረ ወሰን ሒዙ ይርከብ ብውህሉል ግዜ ዕውት ኮይኖም ንብጫ ማልያ ብብዝሒ ክውንኑ ዝበቕዑ ተቐዳደምቲ 4 እዮም ኤዲ መርክ ፈረንሳውያን ዣክ ኣኮቲን ቤርናርድ ሂኖን ከምኡውን ስፓኛዊ ሚጌል ኢንዱራን እዮም እዞም 4 ተቐዳደምቲ 5 ዓመታት ዕውታት ዙር ኮይኖም ኣብ ነፍሲ ወከፍ መድረኽ ብውህሉል ናይ ሽኳ ነጥቢ ብዝመርሕን ኣብ መወዳእታ ቱር ከዓ ዝበዝሐ ነጥብታት ብዝደለበ ተቐዳዳማይ ትልበስን ቀጠልያ ማልያ ኣብ 1953 እያ ተኣታትያ ኣብቲ ፈለማ እዋናት እቶም ዳሕርዋይ ታርታ ዝሓዙ ተቐዳደምቲ ከም መቕጻዕቲ ዝበዝሕ ነጥቢ ይወሃቦም ነበረ እቲ ውሕድ ነጥቢ ዘዋህለለ ተቐዳዳማይ ከዓ ከም ዕውት ተወሲዱ ነታ ቀጠልያ ማልያ ይወስዳ ነበረ ድሕሪ ግን እቲ ገባብ ናብዚ ሕጂ ዘለዎ ኣሰራርሓ ማለት ዝበዝሐ ነጥቢ ንዕውት ተቐዳዳማይ ተለወጠ ኣብ 34 መድረኻት ቀዲሙ ሕንጻት ዝረገጸ ኤዲ መርክ እቲ ብብዝሒ ዓወታት መድረኽ ካልእ ተወሳኺ ክብረ ወሰን ወኒኑ ዘሎ ተቐዳዳማይ ክኸውን ከሎ እንግሊዛዊ ማርክ ካቫንድሽ ኣብ 2021 ነዚ ክብሪ እዚ ተማዕራሪዎ ኣብዚ ናይዚ ዓመት ቱር ድማ እዚ ወዲ 38 ዓመት ነዚ ክብረ ወሰን ንበይኑ ንከብሕቶ ተስፋ ተነቢርሉ ኣሎ ስሎቫኪያዊ ፒተር ሳጋን ቦገኑ ንቀጠልያ ማልያ ሽኳ 7 ዓመታት ኣብ ከብሑ ከምብራ ዝተዓደለ ካልእ በዓል ክብረ ወሰን ተቐዳዳማ እዩ ጻዕዳ ምድሪ ቀይሕ ነጠብጣብ ዘለዋ ማልያ ወይ ከዓ ፖክ ዶት ጀርሲ ኣብ ነፍሲ ወከፍ መድረኽ ኣብ ዝተፈላለየ ደረጃ ዘለዉ ዓቐብ ብዝካየድ ሽኳ ብነጥቢ ብዝመርሕን ኣብ መወዳእታ ቱር ድማ ዝበዝሐ ነጥብታት ብዘኻዕበተ ተቐዳዳማይ እትልበስ ማልያ እዚ ናይ ዓቐብ ውድድር ካብ 1933 ናትሒዙ ዝተኣታተወ እኳ እንተኾነ ኣብ 1975 እዩ ንፈለማ እዋን ማልያ ተፈሊሉ ነዚ ማልያ ፈረንሳዊ ሪቻርድ ቪርነክ ንጉስ ዓቐብ ብምዃን 7 ዓመታት ኢዱ ከምብረላ ብምዃሉ ፍሉይ ክብሪ ጨቢጡ ይርከብ ካብዚ ኣቐዲሙ ዝተጠቕሰ ማልያታት ወጻኢ ዕድሜኦም ትሕቲ 26 ዓመት ንዝኾነ ተቐዳድምቲ ጥራይ ኣብ ግምት እትእቱ ማልያ ብሉፅ መንእሰይ ወይ ከዓ ጻዕዳ ማልያ ኮይና ኣብ 1975 ኣብ ስራሕ ውዒላ ኣብ ነፍሲ ወከፍ መድረኽን ኣብ መወዳእታ ዙርን ንውድድር ብዝወሓደ ግዜ ንዝወድኦ ተቐዳዳማይ ከዓ ትወሃብ 6 ተቐዳደምቲ ኣብ ሓደ ዓመት ነዛ ጻዕዳን ከምኡውን ብጫ ማልያን ደሪቦም ተዓዊቶምለን እዞም ተቐዳደምቲ ፈረንሳዊ ሎሮን ፊኞን ኣብ 1983 ጀርመናዊ ያን ኡልሪች ኣብ 1997 ስፓኛዊ ኣልቤርቶ ኮንቶንዶር ኣብ 2007 ተወላዲ ሉክዘምበርግ አንዲ ሼልክ ኣብ 2010 ኮሎምቢያዊ ኤጋን በርነል ኣብ 2019 ስሎቬካዊ ታደጅ ፓጋካር ኣብ 2020 ከምኡውን 2021 እዮም ብዘይካዚ ያን ኡልሪች አንዲ ሼልክን ታደጅ ፓጋካርን ነዛ ማልያ ን3 ዓመታት ብሒቶማ
ኣብ መጀመርያ ብብዝሒ ንፈረንሳውያን ተቐዳደምቲ ብሽክለታ ዝሳተፍ ዝነበረ ቱር ዲ ፍራንስ ካብ እዋን ናብ እዋን ዕብየቱን ዝውንኖ ክብርን እናበረኸ ብምኻድ ብደረጃ ዓለም ቁፅሪ 1 ዝስራዕ ቅድድም ብሽክለታ ካብ ዝኸውን ልዕሊ 100 ዓመታት ኣውፂሩሎ ናይ ሎም ዘመን ዙር ፈረንሳ 176 ተቐዳደምቲ ያገዲሙ ንመበል 110 ግዜ እዩ ክቀናዕ እዚ ጽባሕ ቀዳም ባሕቲ ሐምሌ ኣብ ቢልባኦ ስጳኛ መጋረጂው ዘቕንጠጥ ውድድር ክሳብቲ 23 ሐምሌ ኣብ ሻንዘሊዜ ከተማ ፓሪስ ዝዛዘመሉ ዕለት ኣብ 21 መድረኻት 3404 ኪሎ ሜትር ክሽፍን እዩ እተን ሰለስተ ቀዳሞት መድረኻት ኣብ ስጳኛ ክካየዳን እዚ ዘረፈ ድማ ኣብ መሬት ፈረንሳ ክሳለጥ እዩ ኣብዚ ውድድር 18 ብኣህጉራዊ ማሕበር ቀደም ብሽክለታ ወይ ከዓ UCI ብደረጃ ወርልድ ቱር ቲም ፍቓድ መወዳደሪ ዝተዋሃበን ክለባትን 4 ደረጃ ፕሮ ኮንቲኔንታል ዘለዎን ዕዱማት ጋንታታትን ክሳተፋን ሎም ዓመት ብሓፈሻ ልዕሊ 2.3 ሚልዮን ዩሮ ንገንዘባዊ ሽልማት ተዳሊሎ ኣብ መወዳእታ ኸኣ ብውህሉል ግዜ ተዓዋቲ ብጫ ማልያ ንዝኾነ ተቐዳዳማይ ፍርቂ ሚልዮን ዩሮ ወይ ከዓ ልዕሊ 542,000 ዶላር ኣሜሪካ ካልኣይ ተርታ ዝሓዘ 200,000 ዩሮ ሳልሳይ ተርታ ዝተሰርዐ 100,000 ዩሮ ጉንዖ ክዋሃቦም እዩ ብዘይካዚ ወናኒ ቀጠልያ ማልያ ሽኳ 25,000 ዩሮ ተዓዋቲ ማልያ ንጉስ ዓቐብ ብተመሳሳሊ 25,000 ዩሮ ወናኒ ጻዕዳ ማልያ ብሉጽ መንሰይ 20,000 ዩሮ ዕወቲ ጋንታ 50,000 ዩሮ ክሽሎም እዮም ብተወሳኺ ኣብ ነፍሲ ወከፍ መድረኽ ቀዳማይ ኮይኑ ዝኣቱ ተቐዳዳማይ 11,000 ዩሮ ኣታዊ ክገብር እዩ ኣብ 2015 ብመንገዲ ኦሎምፒካውያን ተቐዳደምቲ ዳንኤል ተኽለሃይማኖትን ምርሃው ቅዱስን ኣብ 2016 ብዳንኤል ተኽለሃይማኖትን ናትናኤል ብርሃነን ኣብ 2019 ብናትናኤል ብርሃነ ዝተወከለት ኤርትራ ሎሚ ዓመት ብተሳትፎ ተቐዳዳማይ ቤልጅማይት ወርልድ ቱር ቲም አንተርማክሼ ሲርከስ ዋንቲ ቢንያም ግርማይ ክትካፈል እያ ጠቃር ብዝብል ቅጽል ስም ዝፍለጥ ኪላ ሽኳ ቢንያም ግርማይ ናብዚ ዝረዘናይ ቅድድም ብሽክለታ ፕላኔትና መራሒ ክለቡ ኮይኑ ይኻእቱ ኣብ ጎኑ ኮይኖም ድማ ኔዘርላንዳዊ ማይክ ቱኒሰን ደቡብ አፍሪካዊ ሉዊስ ሜንቴዝ ጀርመናዊ ጆርጅ ዚመርማን ፖርቹጋላዊ ሮይ ኮስታይ አውስትራሊያዊ ዲዮን ስሚዝ ፈረንሳውያን ሊሊያን ካልሚያን አድሪያን ፔቲን ንዓወት ጋንቶም ብሓባር ክሰርሖም ዳይሬክተር ስፖርት ክለብ አንተርማክሼ አይክ ቪስፒክ ጋንቱ ናብዚ ውድድር መንገዲ ቢንያም ናይ መድረኽ ዓወት ንምጭባጥ ብመንገዲ ሉዊስ ሜንቴዝ ድማ ኣብ ውድድር ብጫ ማልያ ክሳብ 10 ዘሎ ደረጃ ንምሓዝ ዓሊማ ተኣቱ ከም ዘላ ኣፍሊጡሎ ነዚ ክውን ንምግባር ከዓ ክለቡ ኣብ ዙርያ ክልቲኦም ተቐዳደምቲ ሓያል ጋንታ ክትሃንጽ ከም ጸንሐት ሓቢሩ ብ2 ሚያዝያ 2000 ዓ.ም ኣብ ከተማ ኣስመራ ተወሊዱ ኣብ መበል 12 ዓመቱ ብማውንቴን ብሽክለታ ክቀዳደም ጀመረ ቢንያም ዝሓለፈ ዓመት ኣብ መበል 105 ውድድር ጂሮ ዲ ኢጣልያዩ ንመጀመርያ ግዜ ኣብ ውድድር ግራንድ ቱር ተጸሚዱ ቢኒ ኣብቲ ከም በዓል ማርካ ቫንዲሽ ማቲዩ ቫንደርፖል ካሌብ ኤዋን አርኖ ዴማሬ ፌርናንዶ ጋቪራ ማግኑስ ኮርት ዲያጎ ኦሊስን ካልኦትን ዝኣመሰሉ ኣዝዮም ሱሙያት ክኢላታት ሽኳ ዝተኻፈለሉ ጅሮ ኣብ መኽፈቲ መድረኽ ብኔዘርላንዳዊ ማቲዩ ቫንደርፖል ጥራይ ተቐዲሙ ካልኣይ ደረጃ ሒዙ ናይ መድረኽ ዓወት ካብ መሓዝንስ ክላ ተዓንቂጹ ኣብ ውድድር ማልያ ሹካ ወይ ከዓ ማልያ ቺክላሚኖ ካብቲ 62 ነጥቢ ዘዋህለለ ቫንደርፖል 27 ነጥብታት ተፈንቲቱ ካልኣይ ተርታ ተሰሪዑ እዚ ይኹን ዳ እምበር ኣብቲ ዕለት ንኹሎም ትሕቲ 25 ዓመት ዝዕድሚዮም ተቐዳደምቲ በሊጹ ስለ ዝኣተወ ጻዕዳ ማልያ ተስፉ መንእሰይ ብምልባስ ታሪኽ ሰኒዱ ቢንያም በዚ ውፅኢት ፈለማ ኣብ ግራንድ ቱር ጻዕዳ ማልያ ዝለበሰ ኣባል ክለብ አንተርማክሼ ኣብ ርእሲ ምዃኑ ብድሕርቲ ኣብ 2015 ኣብ ቱር ዲ ፍራንስ ማልያ ንጉስ ዓቐብ ዝለበሰ ዳንኤል ተኽለሃይማኖት ንሓንቲ ካብ ማልያታት ግራንድ ቱር ኣብ ዝባኑ ከስፈር ዝበቕዐ ካልኣይ ኤርትራውን ጸሊም ኣፍሪቃውን ንምዃን በቂዑ በተወሳኹን ምስቲ ኣብ 2017 ዓ.ም ኣብ ቮልታ ስጳኛ ካልኣይ ድሕሪ ምውፁ ኣብ ውድድር ግራንድ ቱር ዝለዓለ ደረጃ ሒዙ ዝጸንሐ ኤርትራዊ ምርሃው ቅዱስ ተመዓራርዩ ቢንያም ንውድድር ክሮኖሜተር ስዒቡ ኣብ ዝተኻየደ ማርካ ቫንዲሽ ዝተዓወተሉ ሳልሳይ መድረኽ ራብዓይ ኮይኑ ብምእታው ዘኹርዕ ውፅኢት ክረክብ እንከሎ ኣብ ውድድር ማልያ ቺክላሚኖ ምስ ቫንደርፖል ንዝነበሮ ጋግ ነጥቢ ካብ 27 ናብ 7 ለጠቕ ኣቢልዎ ራብዓይ መድረኽ ኣብ ዓቐብ ትዛዘም ብምንባራ ቢኒ ምስ ካልኦት መወዳድርቱ ኣዕሪፉ ድሕሪ ምውዓሉ ኣርኖ ዴማሬ ኣከታቲሉ ኣብ ዝሰዓረሉ ዝቐጸለ 5-6 መድረኻት ብቕደም ተኸተል መበል 5 ከምኡውን ራብዓይ ደረጃ ብምሓዝ ኣብዚ እውን ዘሕብን ዓወት እዩ ተጎናጺፉ 7-9 መድረኻት ብግዜ ወይ ከዓ ንሮዛ ማልያ ንዝቀዳደሙ ተጻወቲ ተሓዝየን ብምንባረን ቢንን መቐናቕንቱን ኣብ 8-10 መድረኻት እዮም ቀልሶም ቀጺሎሞ ኣብዚ ቀዳማይ ድማ ምስ ካልኦት መወዳድርቱ ንልዕሊ 140 ኪሎ ሜትር ሃዲሙ ድሕሪ ምውዓሉ ደጊሙ 5 ተርታ ተሰሪዑ ሰሉስ 17 ግንቦት 2022 ቢንያም ግርማይ መስተንክር ዝኾነ ታሪኽ ሰርሓሉ መዓልቲ እዩ ንሱ ኣብዚ 10 መድረኽ ጂሮ ዝተሰላሰለሉ ዕለት ኣብ መዛዘሚ ኣብ ዝተገብረ ውድድር ሽኳ بقدامነት ምስቲ ኣብ መኽፈቲ ዕለት ጂሮ ኢጣልያ ሰዓሮን ኣብ 3 መድረኻት ግራንድ ቱር ዝርከቦ 61 ዝተፈላለየ ቅድድማት ሰዓረን ኔዘርላንዳዊ ማቲዩ ቫንደርፖል ተፋሊሙ
ብዘተኣማምን ኣገባብ ረቲዑ ቀዲሙ ሕንጻጽ ብምርጋጽ ኣብ መድረኽ ውድድር ግራንድ ቱር ዝነገሰ ፈላሚ ጸሊም ኣፍሪቃዊ ኮይኑ በዚ ንውርያትን ኣርሓታትን ተቐዳደምቲ ዓለምና ድኒኑ ንሰነድ ታሪኽ ቅድድም ብሽክለታ ዓለም ኣፍሪቃን ኤርትራን ዝወረቐሉን ናይ ነዊሕ ዓመታት ሕልሙ ዘግሃደሉን ቱርንዕ ውፅኢት ከዓ ነቶም ኣብ ቀዳሞት 9 መድረኻት ንውድድሩ 5 ግዜ ምስ ብሉጻት 5 ተቐዳደምቲ ብምፍጻሙ ብምልኣት ዚዓገቡን ንብኹር ዓወት መድረኽ ግራንድ ቱር ብህንጢነት ክጽበዩ ዝሓገዩን ኤርትራውያንን ካልኦት ኣፍሪቃውያንን ኣፍቀርቲ ቅድድም ብሽክለታ ፍስሓ ኣድሪርዎምን 100 ካብ 100 ዓጊቦምን። ቢንያም ግርማይ ኣብዚ ደርማስ ቅያስ ሰርሓሉ ዕለት ኣብ መወዳእታ ኣብ ፖድዮም ሓኺሩ ሻምፓኝ ብምፍት ዓወቱ ይጽምብለሉ ኣብ ዝነበረ እዋን መኽደኒ ናይ ጠርሙዝ ተኸፊቱ ብሓይሊ ተወርዊሩ ዓይኑ ምስ ሃረሞ ውሽጣዊ መድመይቲ ዓይኒ ስለ ዘስዓበሉ ካብ ሓካይም ብዝወሰዶ ሞያዊ ማዕዳን ምስ ጋንቱ ብዘካየዶ ዝርብን ካብ ጅሮ ዲ ኢጣልያ ክእለብ ምግዳዱ 17 ግንቦት 2022 ክልተ ጫፋት ስምዒት ማለት ሓጎስን ጓህን እንግዳይ ሓሊፋ በቲ ዘጓነፎ ማህረምቲ ኣብ ዓይኑ ነባሪ ጉድኣት ስለ ዘይበጽሖ ብሓደ ወገን ንኤርትራውያንን ካልኦት ደገፍቱን ዘሐጎሰ ክኸውን ከሎ ኣብዚ ውድድር ሊላ ማልያ ሹካ ወኒኑ ንኽወፅእ ዝነበሮ ተኽእሎ እናዓበየ መጽእ ኣብ ዝነበረሉ እዋን ብኸምዚ ዘሕዝን ኣገባብ ካብቲ ጅሮ ክሰናበት ምግዳዱን ድማ በቲ ካልእ ወገን ንኹሉ ሰዓቢ ቅድድም ብሽክለታ ዘጓየን ዝኾርመየን ፍጻሜ ነይሩ። ብፍላይቲ ተሪፉ ዝነበረ መድረኻት ዓቐብ ዝበዝሖ ስለ ዝነበረ ንሱ ድማ ካብቲ ነታ ሊላ ማልያ ለቢሱ ዝነበረ ኣርኖ ዴማሬ ዝሓሸ ዓቐብ ናይ ምድያብ ተህቦ ስለ ዘለዎን ብ3 ነጥብታት ጥራይ ተመሪሑ ስለ ዝነበረን ነታ ማልያ ንኽብሕታ ኣዝዩ ዓብ ዕድል ነይርዎ። ኩርዓትን ሓበንን ኣፍሪቃ ከምኡውን ወሓለይ ቅጽበታዊ ውድድር ዝኾነ ቢኒ ነዚ ኣብ ጅሮ ዝሓፈሶ ዘፈስህ ውፅኢታት ሓደ ብዘይ እትውፅእ ዝብል በቕዓት ብቐጻልነት ከመዝግቦ ምኽኣሉ ካልኣይ ኣብ መንቀራቕሮ ተቐዳደምቲ ኣትዩ ንበቕዓቱ ሙሉእ ብሙሉእ ከንጸባርቐሉ ዝኽእል ዕድል ተሓሪምዎ እናሃለወ ዝረኸቦ ምዃኑ ሳልሳይ ብሽኳ ኣብ ዓለም ኣብ ቀዳማይ ደረጃ ምስርዑ ከም በዓል ማርክ ካቫንዲሽ ዝኣመሰሉ ውርያት ተቐዳደምቲ ገጢሙ ዘጽሓፎ ብምዃኑ ማእልያ ዘይብሉ ናእዳን ወደሳን ከሲቡ እዩ። ምስ ምዝዛም ጅሮ ዲ ኢጣልያ ኣዳለውቲ ትውድድር ተዓወቲ ዝተፈላለየ ሽልማት ኣብ ዘፍልጥሉ ንቢንያም ግርማይ ብዘንጸባረቆ ኣስደማሚ ብቕዓትን ብዝረኸቦ ልዑል ውፅኢትን ናይ 2022 ዓ.ም ሽልማት ብሉጽ በዓል ራእይ ተቐዳዳማይ ወይ ከዓ ቤስት ሬቨሌሽን ራይደር ዓዲሎሞ። እዚ ቀዳም ጅምር ውድድር ንቢኒ በኽሪ ናይ ቱር ዲ ፍራንስ ሱታፊኡ ክኸውን እንከሎ ብሓፈሻ ድማ ካልኣይ ናይ ግራንድ ቱር ቅድድሙ እዩ። ንሱ ቀቀድምቲ ብ6 ግንቦት 2022 ዝተኸፍተ ፈላሚ ናይ ግራንድ ቱር ጽምዱ ኣብ ዝገበሮ ቃለ መጠይቕ ዝኾነ ይኹን ጸሊም ኣፍሪቃዊ ተቐዳዳማይ ኣብ ውድድር ግራንድ ቱር ቀዳማይ ወፂኡ ኣይፈልጥን እዩ። ብሓፈሻ ኣብ ግዜ መድረኽ ብፍላይ ድማ ኣብ ቱር ዲ ፍራንስ ወይ ጂሮ ምዕዋት ሕልሚ ነፍሲ ወከፍ ኣፍሪቃዊ ተቐዳዳማይ እዩ። ንዓይ እውን ናይ ኩሉ ግዜ ሕልመይ ኣብ ግራንድ ቱር ቀዲምካ ጻዕዳ ሕንጻጽ ምርጋጽ እዩ ብምባል ዕላምኡ ናይ መድረኽ ዓወት ምዝጋብ ምዃኑ ገሊጹ ነይሩ። ንሱ ናይ ጅሮ ዲ ኢጣልያ ንዓወት ሕልሙ ሽዑ ኣብ 10 መድረኽ ናይቲ ዙር ዘጋህዶ ክኸውን ከሎ ንዓወት መድረኽ ቱር ዲ ፍራንስ ድማ ካብ ቀዳማት ሒዙ ክጽዕተሉ እዩ። ቢንያም ነዝተሊሞ ዘሎ ጭቡጥ ንምግባር ሎሚ እውን ኣብቲ ዙር ኣንጻር ኣራሕታት ውድድር ሽኳ ማቲዩ ቫንደርፖል፣ ፔተር ሳጋን፣ ውቫን ኣርት፣ ክሪስቶፍ ላፖርት፣ ጃስፐር ፊሊስፐን፣ ፋቢዮ ጃኮብሰን፣ ዲላን ግሮንዌገን፣ ማርክ ካቫንዲሽ፣ ካሌብ ኤዋን ካልኦትን ክፋለም እዩ። ኣብዚ ዓመት እዚ ኣብ 27 መዓልታት ውድድር 4313 ኪሎ ሜትር ተጓዒዙ ዘሎ ቢንያም 430 ነጥብታት UCI ኣዋህሊሉ ይርከብ። ቢንያም ኣብ መወዳእታ ወርሒ ጥርን ፈለማ ወርሒ ለካቲትን ኣብ ዘሳለጦ ውድድራት ኣብ ቀዳማይ መድረኽ ቮልታ ኣላ ኮሚኒታ ቫሌንሲያና ቀዳማይ፣ ኣብ ትሮፊዮ ፓልማ ካልኣይ፣ ኣብ ትሮፊዮ ሰሳሊንስ ኣሉሲድያ ድማ ሳልሳይ ተርታ ጨቢጡ ዝነበረ ክኸውን ከሎ ኣብ ወርሒ መጋቢት ድማ ኣብ ሳልሳይ መድረኽ ቲራኖ ኣድሪያቲኮ ሳልሳይ ደረጃ ሒዙ ነይሩ። ብሰንኪ መውደቕትን ካልእ ምኽንያታትን ሎሚ ዓመት ከም ዓሚ ብዙሕ ዘይሰለጦ ቢንያም ኣብ ፈለማ ወርሒ መያዝያ ድሕሪ ዘጋጠሞ መውደቕቲ ንልዕሊ 2 ወርሕ ካብ ቅድድም ተኣልዩ ጸኒሑ። ኣብ ወርሒ ሰነ ናብ ውድድር ተመሊሱ ድማ ኣብ ካልኣይ መድረኽ ዙር ስዊዝ ነቶም ኣለዉ ዝበሃሉ ውርያት ሸወኽቲ ስዒሩ ዓወት መድረኽ ብምጉንጻፉ ኣብ ልቢ ኩሎም ደገፍቱ ተስፋ ዘርእዩ ኣሎ። ደገፍቱ ጥራይ ዘይኮኑ ብዙሓት ተንተንቲ ቅድድም ብሽክለታ እውን ኣብ በቕዓቱ ብምትእማን ኣብ ሓደ ካብ መድረኻት ናይዚ ድሕሪ 4 መዓልታት ዝነቀል ዙር ንተጻያቱ በሊጹ ቀዲሙ መስመር ዓወት ክረግጽ ምዃኑ ግምታቶም ኣመሃቢ ይርከቡ። ራድዮ ኤረና ቦገና ቢንያም ግርማይ ኣብ መድረኽ ቱር ዲ ፍራንስ ጋማ ዓወት ከ10 ዘለዋ ተስፋ ብምግላጽ ክሳብ ዝመጽእ ሰሉስ ብኻልእ ትሕዝቶ ንራኸብ። ሰላምን ጥዕናን ክትረኽቡ እናባሃግና ንሰናበተኩም።